السلام كما يتقالوا زابي ديزيا بزعبا opening account broker account in Anzar بزحت بي انبوكس ده حتتكم لا نيرو اين اي بروكر تخفتنا حيش بخمينا اكاونتنا نخفت تبل بزح تانيرو ابزا في ديزا بحتر ربلا نين اي بروكر شتتت انكم تمراتي الى خجل زخفتني تندحش نحنا نتكمل لنبلن دلنا بروكرز حدا او عندا او عندا اب اد انجليز بيز دلهم كتو عبيتي ناي فاينانشال ماركت بروكرز تم كلايكا ناي اي سي ماركت اي سي ماركت كاب او اوستراليا دلو كتو بروكرز عبيتي ابزيو ات مور ناي فوركس دلهم تم فوركس تريد نجمر تدو ويكت مارو دلهم اب አንዳ ወይ ከ አይሲ ማርኬት አብዚኦም ከድኩም አካውንት ክፍት ትኽእሉ ከመይ ጌርኩም ኮኔክት ክገብሮ ምስ ናይ ኤምቲ ፎር አካውንት ኹም ንምልከት ከዓ ብሕፅር ዝበለ ኣብዛ ቪድዮ ክንገልፆ ኢና ብናይ ኦዋንዳ ክንጀምር ክልተ ዓይነት ኣካውንት ኣሎ ት ሪል ኣካውንት ን ዴሞ ኣካውንት ድላ ኣሎ ት ሪል ናይ ብሓቂ ሰልዲ ትሬድ ንገብረሉ ማለት እዩ ቲ ዴሞ ከዓ ጀመርቲ እቲ ማርኬት ከመይ ምኳኑ እቲ ስትራክቸር ንክፈልጦ ናይ መለማመዲ ዓይነት ኣካውንት እዩ ነቶም ኣብ ዴሞ ኣካውንት ክትከፍቱ ትደል ዘለኹም እንታይ ድልየኩም ብኢሜል ኣድረስኩም ጥራይ ኣካውንት ክትከፍቱ ትኽእሉ ኢኹም ኣብቶም ዴሞ ትከፍቱ ዘለኹም ኣብዚ ስታር ትሬዲና ትሪል ኣካውንት ትከፍቱ ዘለኹም ግን እቶም ብሮከርስ ዳሓትኹም ንዓኹም ንናትኩም ኬዋይሲ እቲ ኣይዲንቲፊኬሽን ቨሪፋይ ክገብርዎ ዘለዎ ፓስፖርትኹም ወይ እቲ ናይ ሬሲደንስ ክሓትኹም እዮም እቲ ባንክ ኣካውንትኹም ወይ እቲ ባንክ ስቴትመንት ከዓ ክሓትኹም እዮም ናይ ሬሲደንስ ናትኩም ቨሪፊኬሽን ናይ ቢል ዝኸፈልኩምሉ ናይ ሬሲደንስ ወይ ናይ ኤሌክትሪክ ወይ ናይ ክራይ ገዛ ዝኽፈልኩምሉ በቲ ናይ ኣድራሻኹም ንስሉ ንቨሪፊኬሽን ክሓትኹም እዮም ነቶም ዴሞ ትከፍቱ ዘለኹም ግን ወላ ሓንቲ ብኢሜይል ኣድረስኩም ክትከፍቱ ትኽእሉ እዮም ከመይ ጌርኩም ናብ ኤምቲ ፎር ኣካውንትኩም ኮኔክት ትገብርዎ ከዓ ከም ናይ ዴሞ ክሬት ኣበይ ተቐመጡ ንቨሪፊኬሽን ናይ መጀመርያ ግናትና ንወላ ክገብሮ እየ ኢሜይል ኣድረስኩም ፋሚሊ ኔም ሽምኩም ማለት እዩ ቁጥር ቴሌፎን ናይ ሓደኹም ቁጥር ናይ ሞባይል ክትገብሩ ድሕሪ ኦልሬዲ ሬጅስተር ገይርያ ስለ ዘሎ ኸይ ድሕሪ እዚ ታንክስ ፎር ዮር ዴሞ ኣፕሊኬሽን ድብል ልካ ከምዚ ኢሜይል ክመፀኩም ዩ ሃቭ ኮምፕሊትድ ዮር ኣፕሊኬሽን ከምዚ ድብል ኢሜይል ምስ መፀኩም ኢሜይልኩም ከፊትኩም ኣውቲ ናይ ሎጊን ዲቴልስ ዩዘርን ፓስወርድን ክመፀኩም እዩ ኣብ ኢሜይልኩም ከፊትኩም ሎጊን ምስ መፀልኩም ልካ ከምዚ ማለት እዩ ወልካም ተቀንዳ ናይ ዴሞ ኣካውንት እዛ ሕጂ ምሳኹም ዝገበርኩ እያ ሎጊን ፓስወርድ ሰርቨር ኔም ኦኣንዳ ኦጂኤክስ ዴሞ 01 ይብላ ኣሎ እዚ ፓስወርድ ሽዑ ክትቀይርዎ ትኽእሉ ኢኹም ንዓኹም ክትዝክርዎ ትኽእሉ ኣብቲ ናይ ኣካውንትኹም ኣትኹም ማለት እዩ ኣብ ሰርቨር እዚ ከመይ ጌርና ምስ ኤምቲ ፎርና ኮኔክት ንገብሮ ኤምቲ ፎርና ምስ ከፈትና ኤምቲ ፎር ዳውንሎድ ንገብሮ መጀመርያ ካብ ዝኾነ ናይ ብሮከር ፔጅ ክንረኽቦ ንኽእል ኢና ሎጊን ድብል ኣሎ ኣብ ሎጊን ከድና መጀመርያ እታ ሰርቨር ድብለና ደሎ እታ ሰርቨር ናይ ኦኣንዳ እንታይ እያ ትብል ነይራ እታ ሰርቨር ነዚኣ ንግል እዛ ሰርቨር ናይ ኦኣንዳ
ሲስተም ሎጊን ዲቴልስ ከለጦና ሎጊን ምስ በልና ኮኔክት ገብረልናይ ማለት እዩ። ብድሕሪ እቲ ናይ ዲሞ ኣካውንትና ትሬድ ንጀምር። ትደለናዮም ካረንሲ ብምንታይ ኣድ ንገብሮም ተልና ኣብዚ ኣቲና እቶም ኣብ ዘለዎቶም ካረንሲ ደሊና ወይ ቶም ትሬድ ክንገብሮ ንደሊ ዘለና ኤፍኤክስ ሜጀር፣ ኤፍኤክስ ማይኖር፣ ኤፍኤክስ ኤግዞቲክ ድሉ ዘሎ ካብዚኦም ቶም ደሊና ካረንሲ ትሬድ ክንገብሮም ደሊና ደሊና ኣድ ኣበልና ኣብዚ ናትና ታብ ጌርና ትሬድ ክንክትል ንኽእል ኢና። እዚ ነቶም ዲሞ ከመይ ጌርኩም ክትከፍቱ ትደሊ ኮኔክት ኤምቲ ፎርኩምን ተረዲእኩም ክኾን ተስፋ ገብር። ንኔክስት ቪድዮ ብካልእ ክንመፀልኩም ኢና። ታንክ ዩ። ሶሪ ሎም ማዓንቲ ነዞም ኣብ ዘለኹም ኩልኹም ነቶም ካልኦት ናተይ ምሳይ ዝነበሩ ግሩፕ ዲስካስ ንገብሩ ስለዝኾነ ሓደ ሓደ ኣይድያ ዲስካስ ንገብሮ ክከብደኩም ክኸውን ንኽእል እዩ። ብዛዕባ ጀነራል ሎም ማዓንቲ ናብዚ ዘፀዊሕኩም ዘለኹ ታሽሙ ንክንርኢ እዩ። እቲ ንሕና ሬቪው ንገብሮ ናይ ሰሙናዊ ትሕዝቶታት እንተዘይኮይኑ ምሻሎ ካልእ ዝገብሮ ነገርቲ የብለይን ማለት እዩ። ክንጅምር እንተኮይና ማርኬት ብዛዕባ ጀነራል ክህበኩም ክንዛረብኮና ታሽሙ ከይኮነኩም ማርኬት ኣብ ዝኾነ ማርኬት ኣርባዕተ ፌዝስ ኣሎ። ቀዳማይ ኣኮሙሌሽን ዝበሃል ኣሎ። ኣኮሙሌሽን ማለት እቶም ማርኬት ፓርቲሲፓንትሲ ነቲ ዘሎ ኣሰት ዝእክብሉ እዩ። ብቻርት ክስእለልኩም እዩ። ኦኬ ሽዑ ማርክ ኣፕ ዝበሃል ኣለና። ማርክ ኣፕ ማለት ከዓ ወይ ከዓ እዚ ቡል ማርኬት እንብሎ ማለት እዩ። ቡል ማርኬት ኦኬ። ሳልሳይ ዲስትሪቢሽን ኣለና እንደን ራብዓይ ከዓኒ ማርክ ዳውን ዝበሃል ከዓ ኣለና ማለት እዩ። ማርክ ዳውን ከዓኒ ቢር ማርኬት ኢና እንገልፆ ማለት እዩ። ቢር ማርኬት ዋጋ ክጎድል ከሎ እዩ፣ ቡል ማርኬት ከዓ ዋጋ ክውስኽ ከሎ ማለት እዩ። መብዛሕትኡ ሰብ ኣብቲ ቤዚክ ናይ ማርኬት ኣረዳድኣ ዝጋገዮ ቡል ማርኬትን ቢር ማርኬትን ከም ዘሎ ጥራይ ዝፈልጥ፣ ግን እቶም ቀንዲ ኣገደስቲ ዝበሃሉ ከዓ እዚኦም እዮም። ኣኩሙሌሽን ኣሎ ኤን ዲስትሪቢሽን ዝበሃል ፌዝ ከዓ ኣለና። ነዚ ክገልፀልኩም እየ ከመይ ምዃኑ። ኦኬ እዚ ቻርት ክስእል ማለት ሕጂ ሓደ ኣሰት ከምዚ ኢሉ እዚ ኣኩሙሌት ይግበር ኣሎ፣ ማርክ ኣፕ ይገብር፣ ዋጋ ይውስኽ ኣሎ ማለት እዩ። እንደን ኣናደር ዲስትሪቢሽን ይካየድ፣ ማርክ ዳውን ይገብር፣ እንደን ኣገይን ቱ ኣኩሙሌሽን ይመፅእ ማለት እዩ። ሕጂ እቲ ሳይክል እንታይ ከይድ? ቅድም ኣኩሙሌሽን ይመፅእ፣ ዳሕራይ እቲ ቡል ማርኬት ይፍጠር፣ ድሕሪ ቡል ማርኬት ዲስትሪቢሽን ይፍጠር፣ ድሕሪ ዲስትሪቢሽን ከዓኒ ቢር ማርኬት ይመፅእ። ማርኬት ሽዑና በይምለስ ባክ ቱ ኢትስ ኦሪጂናል ኣኩሙሌሽን ኣብዚ ለቨል ዝመፅእ ማለት እዩ። ኣኩሙሌሽን ኣብዚ ኣኩሙሌሽን ነርና ኤይ ለገሊፅ ኣለኹ እንዘን ቡል ማርኬት ኣለና እዚ ቡል እዚ ኤርያ እዚ ከዓ እንታይ ኣለና ዲስትሪቢሽን ኣለና ዲ ለገሊፅ ኣለኹ እዚ ከዓ ኣለና ድሕሪ እዩ እንታይ እዩ ቢር ማርኬት እንደን ፕራይስ ናብ የምለስ ኢት ካምስ ባክ ቱ ኣኩሙሌሽን ፌስ ኤኒ ኣሰት ክላስ ኣብ ዓለም ዘሎ ዋትሶ ኤቨር ናብዚ እዩ ሳይክል ዝሰርሕ። ፋይናንሽል ማርኬት ይኹን ዋላ ድኳን ትበርህ ትኹን ማለት እዩ። ኦኬ ብቻርት ከርእኩም ክፍትነ እዚ ሰብ ተለ እስኪ ሰብ ዝመፀ ክህሎ ናክርኢ እሞ ይብና።